أثناتيوس مسكيرلوس تبعد يسكروس بصآن هواريات قدامو سينادوس قدد زي بلا فصم زي تحدس توادو دابلو أعفيرو مديابلوس በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስቀል ዮሐንስ ዘይኸውን ቀምሽ ባጣጠስ ከም ዝበሃልበት ኣብ ቅድመይኩም ደው ኢልካ ምምጋርኩ ሓቅሓሽ ክብድ ይብል እዩ። ከበድቲ ኢኹም ኤርትራውያን ደቂ ትሽዓተ ብሄር እሞ ከምኡ ኮይንኩም ፀሎት ሓግዙን እዩ። እንታይ ኢሎም ፀሎት ክሕግዞም? መቼም ኣብዚ ተኣኪቡ ዘሎ ን24 ጉንበት ተባሂሉ ዝተኣከበ ሰብ እዩ። እዚ ኣብዚ ተኣኪቡ ዘሎ ህዝቢ ብዛዕባ ፀሎት እንታይ እዩ ክብላ? እንታይ ኢሎም ንክዛረቡ እዩ ብዛዕባ ፀሎት ክሕግዞም? ነቶም ትሽዓተ ውሉድ ደቂ ሓንቲ መርዓት እንኳዕ ናብ ዝኽብር ዕለት ኣብፅሓና ይብለኩም። ተማታትና ነዛ ክብርቲ ናፅነት ኣረኪቦምና እዮም እሞ እቲ ዝተርፍ ናተይ ናትኩም ምዃኑ ክዝንግዕዎ ኣይመስለንን። ንሳቶም ዝግብኦም ገይሮም እዮም ንሕና ዝግባአና ክንገብር እንተዘይኮይኑ ንሳቶም ካብዚኣ ንላዕሊ ክገብሩ ግደፎ ንሕናስ ዓለም እውን ካብዚ ንላዕሊ ግበሩ ኢላ መገደደቶምን እሞ እንኳዕ ናብ ዝኽብሩ ዕለት ኣብፅሓና። ፖለቲከኛ ዘይምዃኖም በዚኻ ትርዳእ። ካድር ማለት ቃል ብቃሉ እቲ ዝተባህሎ ከም ዘለዎ ዘመሓላልፍ እዩ። ሕጂ ካድር ድዮም ፖለቲከኛ ብዝያዳ ኣብቲ ዝቕፅል ዘረብኦም እንተሪእናኻ ብጋህዲ ክበርሃልና እዩ። መድፈሪ ክትኮነን ንቅድሚታ ግጥመይሲ ሓንቲ ፅቡቕቲ መርዓት ነይራ ዝብል ዛንታ ንእሽቶ ክነግረኩም። ሓንቲ ሰከንድ እያ ትወስድ ግዜ ወርቂ እዩ። ኣብዚ መድረክ እዚ ሓንቲ ፅቡቕቲ መርዓት ነይራሲ ሓደ ዓይኑ ድቅቕ ዝበለ ሓፂር መንእሰይ ጎበዝ ሃፍታም፣ ሓደ ከዓ ነዊሕ ዓይኑ ፍሩይ ጎበዝ ንሓዳር ሓቲቶማ ንፍቅሪ ይኮኑን ንሓዳር ክቋረኑ ምስኣ ሓቲቶማ ክሓስበሉ ኢላ ሰዲዳቶም እታ ፅቡቕቲ መርዓት ንመን መሪፃ ትብሉ ትኾኑ? ነቲ ደቂቕ ዓይኑ ሕፅር ዝበለ መንእሰይ መሪፃ ከም ዘላ መቸም ለንቂ ነሪእኹሞ ኣለኹም። መሬካ ቻይና ስዒራታ ኣላ። ህዝቢ ኤርትራ ኣፉ ተዓፅዩ መሰሉ ተኸልኪሉ እቲ ዝሕሸ ንኸይገብር ብሓፂን ሰንሰለት ተኣሲሩ ዘሎ ህዝቢ ክሳዕ ዝኾነ ህዝቢ ኤርትራ ወይ ድማ ኤርትራ ከም ሃገር ንቻይና ወይ ኣሜሪካ ትመርፀሉ ምክንያት የብላን። ንክትመርፅን መሰል ኣይተዋህባን። ስለዚ እቲ ንኽመርፅን ንኽገድፍን ስልጣን ዘለዎ መሰል ዘለዎ ወይ ድማ ሙሉእ ሓላፍነት ተሰኪሙ ዘሎ ኣካል እቲ ህግደፍ ዝበሃል ኣካል እዩ። ብዓይቢ ከዓ እቲ ነቲ ህግደፍ ዝመርሖ ዘሎ ኢሳያስ ኣፈወርቂ እዩ። ስለዚ ኢሳያስ እዩ ንኣሜሪካ መሪፁ ወይ ንቻይና ገዲፉ ወይ ንቻይና መሪፁ ንኣሜሪካ ገዲፉ ክበሃል ዝከኣል። ኤርትራ ግን ካብ ማዓስያ ኣበናይ እዋንን ግዜና ህዝቢ ኤርትራ መሰለ ናፅነት ተዋሂብዎ ምስ ምብራቃዊ ዓለም ወይ ምስ ምዕራባዊ ዓለም ወይ ምስ ከምዚ ዓይነት ቅዲ ኣካይዳም ዘለዎም ኣካላት እዚኣ ዋፃና ተባሂሉ ብዝወከሎ ፓርላማ ብዝወከሎ መሪሕነት ተሓቲቱን ዘትዩን ዝፈልጥ ኣይፈልጥን። ስለዚ ተሓሶት ካብዚ ይጅምር። ብሓፈሽ ንዓለም ከዓ ሳላቲ ብቁት ዝኾነ ዓይነታት ምክልኻል ኤርትራ ኣብ ቁርን ኣብ ሃሩርን ኮንጎ ረጊፁ ካተውንን ናብ ሸሞን እንዳነጠረ ሃገሩ ዘውሓሰ ንዓለም ስዒርዋ ኣለሞ እንኳዕ ነዚ ዕለት እዚኣ ብጣዕሚ ሩስያ እስክንወሰዳ ሩስያ ንዓለም ስዕርላ ድያ? ናይ ኤርትራ ወታደር ደኣ እንታይ ዝተምሃሮ ፖለቲካን እንታይ ዝተምሃሮ ሚሊታር ሳይንስን እንታይ ዝተምሃሮ ኣካዳሚ ኮሌጅን ኣለዎ? እንታይ ንዓለም ስዒርዋ ማለት? بخوي ملك عين عالم سارة ويستعلم تباهي لزلاتا إيرترا بو حدقن كم زلو زلو نعلم سحرية قبل تراخوي نسي بوليتيكالي وتحدراوي كل عينت معرة عالم فين نفيد معرة عالم قد يمكا قد سعرن رأسها تكالا خلن اتليست انت تغير كمان
ወሪድዎ ሰራዊት ኤርትራ بمرفق السفير وعد كس كم سراي ديكونا عدمو ملك هونغ زي كير سراي ديكونا فلاي بويز إنه إسرائيل مزنور زلوا نا إسرائيل لو تحضرات نتاي كم نوصلوا أي فلطون مالدي تعانت برات عدوان كم زخدو تعانت تدرا غدان كم زخدم تعانت أما خمز لبسو تعانت زنابرا خمز اللوغم بوحد على إسرائيل زلوا سراي نتعان ستاندر نتعان نهيوت ستاندر اللوغم زلبسو ጫማ ኸ ስለ ጫማ መልባስ ጥራሕ ዲ ንቆረጥ ጥራሕ ምክል ኻል ንጽርግያ ጥራሕ ዝከላኸል ዲ ዝለብሶ ክዳን ነው አለ ስከሙ ዓይነት ብረት ስከሙ ስርዓት ዘለዎም ምሕደራ ዘለዎም አካይዳ ሓደ ወታደር ይስትረፍ ሓንቲ ኸልቢ ወይ ድማ ሓደ ኸልቢ ኣብ ግንባር ናይ ዝነበረ ኩናት ናይ ቃዛ ብምማቱ ማዕር ክንደይ በቲ ሃገር ወይ ድማ በቲ መንግስቲ ክብርነት ኸልቢ ተገሊጹ ኣብ ወይ ዘነብት ሃገሮም ዘለኹም ትፈልጡ ኢኹም ሓደ ወታደር ማቱ ፕራይም ሚኒስተር ከይተረፈይ ናብ ገዛት መዋት ስድራ ኸይዱ ጽንዓት ይሃፍኩም ኢሉ ኩሉ ዓይነት ክገብሮ ዝኽእል ነገር ገይሩ ከም ዝተመልሰ ብህይወት ኣለኹም ትፈልጡ ኢኹም ሰራዊት ኤርትራ ደኣሞ እንታይ ስለ ዝገበረ ኢና ዓለም ዛዕላ ከመይ ጌርካ ክስዕራ ዋላ እንተ ደልየ ክስዕራ እውን ከይገልን እቲ ሰራዊት ኤርትራ ትብሎ ዘለኹም ኮንታው ሓደ ሰራዊት ኤርትራ ትብሎ ዘለኹ እኮ እዚ ንስኹም ትዛረብዎ ዘለኹም ንኸዛረቡን መሰል የብሉን ይትረፍ ዶ ፖለቲካ ዓለም ክፈልጥ ፖለቲካ ቀርኒ ኣፍሪካ ፖለቲካ ናይ ኣፍሪካ ነገር ፈሊጡ ብፖለቲካ ንቑሕ ዝኾነ ወታደር ኮይኑ ንመሰሉን መሰለ ህዝብን ክቃለስ ንመሰሉን መሰለ ህዝብን ርእቶን ሕቶን ከምፅእ ሃገር ኣብ ሓደጋ ዝወድቐትሉ ንመንግስቲ ኣብ ትሕቲ ጠጠው ኣቢሉ ሓላፍነቱ ክስከም ይትረፍ እሞ እዚ ንስኹም ትብሎ ዘለኹም ዘይብላዕ ዘይስተ ዘረባ ንክዛረብ እውን መሰል ዘሎ ሰራዊት ኣይኮነን መቸም ሕልና ዘሎ ሰብ ከምዚ ኣይብለን ኤርትራ ተበልኩም እስቲ ህዝባዊ ግንባር ተበልኩም እስቲ ወዲ ህዝቢ እዩ ህዝባዊ ግንባር ቀርኒ ኣፍሪካ ንብሙሉ ኣፍሪካ ባዕልኻ ሽገኖ ኣራይ ኣብዚ ኸ ዝገደደ እንታይ እዩ ከምቲ ኩላቶም ካድር ናይቲ ስርዓት ዝብልዎ ህዝባዊ ግንባር እንተበልኩ ህዝቢ ኤርትራ እንተበልኩ ህዝባዊ ግንባር ሓሶት ኣሜሪካ ክልተ ሓያላን ዝበሃላ ፖለቲካን ውድባት ኣላ ሪፓብሊካንን ዲሞክራት ዝበሃሉ እቲ ዲሞክራት ዝበሃል ንባዕሉ ህዝቢ ኣሜሪካ ኮይኑ ይፈልጥ ወይ ሪፓብሊካን ዝበሃል ንባዕሉ ህዝቢ ኣሜሪካ ኮይኑ ይፈልጥ ስለዚ ኣብ ትሕቲ ፀሓይ ኣብ ትሕቲ ዝኾነ ኩነታት ሓደ ውድብ ህዝቢ ኮይኑ ኣይፈልጥን እቲ ህዝቢ ኸ ውድብ ኮይኑ ኣይፈልጥን ስለዚ እቲ ውድብ ውድብ እቲ ህዝቢ ኸ ህዝቢ መንግስቲ ኸ መንግስቲ ስለዚ ህዝባዊ ግንባር ቀደም እውን ህዝቢ ነበረን ተላ ፖለቲካ ዝርዳእኩም ኮይኑ እቲ ህዝቢ እውን ህዝባዊ ግንባር ኣይነበረን ግና እቲ ውድብን እቲ ህዝብን ሓቢሩ ተመላሊኡ እቲ ክኸፍሎ ዝግብኦ ነገር ኩሉ ከፊሉ ናጽነት መጽ ስለዚ ዘወር ኢልኩም ንዓለም ተሪኢኹም ካብቲ ናይ ፕሮፓጋንዳ ካብቲ ናይ ካድራት ዘረባ ወፂኹም ነቲ ዘሎ ሓቂ ክትቀበልዎ እንተትፍትኑ ክንደይ ጽቡቕ ነይሩ ካልኣይ ነገር ከዓኒ ኣብ ሰዓዚ ህዝባዊ ግንባር ዝበሃል የለን ህዝባዊ ግንባር ዝበሃል ውድብ ኣይንፈልጥን ህዝባዊ ግንባር ዝበሃል ውድብ ኣብ ኤርትራ የለን ዓለም እውን ኣይትፈልጦን ነቶም ዲያቆናት ባዕልኻ ካህኖም መምህሮም እንዲኻ ኔርካ እታተሰልጥኖም እሾፍ ከይወቕኦም ትገዝኣሎም ሰእኖም ቁሪ ከይሃርሞም ክኸድኖም ክዳኖም 4 ኪሎ ሰእተኻዮም መንበር ወዲኖም እዘን ክልተ ውድባት እዚኣቶም ተሓደ ነቲ ሓደ ኣፍቂሩ ተሓደ ነቲ ሓደ ሓሊዩ ዘይኮነስ ንናይ ገዛእ ርእሶም ረብሓ ህወሓት ንናይ ትግራይ ረብሓ ንናይ ባዕሎም ረብሓ ህዝባዊ ግንባር ወይ ድማ ሻዕብያ ንናይ ገዛእ ርእሱ ድልየት ኢንተረስት ወይ ድማ ረብሓ ሓቢሮም ተቋሪኖም ተቃሊሶም ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን